ሰላም ዝኸበርኩም ተኸታተልትና ንሎሚ ኣብ ድምፂ ኣሜሪካ ጋሻና ጌርና ዓዲልናዩ ዘለና ፕሮፌሽናል ተቐዳዳማይ ብሽክለታ መርሃዊ ቅዱስ እዩ። ኣብዚ ሕጂ እዋን ድሕሪ ዝሓለፈ ኣዋርሒ ዝፀንሐ ምውሻብን እገዳ ምንቅስቃስን ኣብ ስፖርታዊ ንጥፈታት ዘንበሮ ፅልዋ ከምኡ ውን ኣብ ዝመፅእ ወርሒ ነሓሰ ንዝጀምሮ ኣህጉራዊ ውድድራት ብዝምልከት ሕፅር ዝበለ ቃለመጠይቕ ኣካይድና ኣለና። ምክትታልኩም ንዕድም ድሕሪ ለበዳ ኮሮና ቫይረስ ኣብ መላእ ዓለም ምርኣዩ ንፈለማ ግዜ ኣብ ኣህጉራዊ ውድድር ኣብ ዝመፅእ ሰሙናት ክትወዳደር ኢኻ። ናብቲ ውድድር ቅድሚ ምእታውና ግን ለበዳ ኮሮና ቫይረስ ምውሻብን ኣብ ስፖርት ብፍላይ ድማ ኣብ ቅድድም ብሽክለታ እንታይ ዓይነት ፅልዋ ሓዲሩ ኣሎ ክሳብ ሕጂ ብገምጋምካ? መጀመርታ ይኸነለን ድምፂ ኣሜሪካ እዚ ቫይረስ ኣብ ዓለም መጀመርታ ምስተመፀ ኣብ ኩሉ ማለት እዩ ኣብ ስፖርት ካብ ስፖርት ወፃኢ ብሓፈሻ ከቢድ ዝኾነ ሓስያ እዩ ዝገብር ዘሎ ስቲል ይቕፅላሉ ማለት እዩ። ኣብ ስፖርት ካ ርእሱ ድካለ እዩ ምክ ብፍላይ ብፍላይ ኣብ ዝናትና ክትሪኦ ከለካ ብናይ ፕሮፌሽናል ተቃድምቲ እቲ ኢኮኖሚ ብዘይቡ ፅልዋ ነይሩ ወይ እዚ እውን ክውስኮ ከሎ እቲ ኢኮኖሚ ብጣዕሚ ኣሸጋሪ ነይሩ። እዚ ዝሓለፈ ሰለስተ ወርሒ እውን ከቢድ ዝኾነ መሰናክል ገጥመና ነይሩ። ብፍላይ ምስ ኣብ ኤርትራ ዝነበርናዮ ነቲ ዝነበረ ኮንዲሽናት ማለት እዩ እቲ ናይ ፓብሊሽታ ናይ ኣድቨርታይዝመንት ናይ ስፖንሰራት ናይ ኢንተርቪው በለ ቁርብ ኣሸጋሪ ነይሩ። ምክንያቱ ነቲ ስፖንሰራት ዝግባእ ክትገብረለን ወይ ክትዕቅበን ስለ ዘለካ ወላቲ ሙሻ ባቦጡ ከሎ ስለዚ ቁርብ ኣብ ብሽክለታ ዓብዪ ሓስያ እዩ ዝገዲፉ ዘሎ ማለት እዩ። ኣብ መወዳእታ ድተወዳደርካሉ ውድድር ዙር ድባ እዩ ነይሩ ሽዑ እቲ ቫይረስ ኮሮና ኣብ ዓለም ኣብ ዝተፈላለዩ ክፋላት ዝረኣየሉ ዝነበረ ግዜ እዩ እሞ እስከ ከመይ ነይሩ እቲ ሽዑ ዝነበረ ኩነታት? ናይ ዞር ድባይ ኣብ መጀመርታ ኣብቲ ወርሒ ሰለስተ ከም ምንባር መጠን መጀመርታ እዩ ዝቀላቀል ነይሩ ናብ ኤሮፓ ናብ ሚድል ኢስት ማለት እዩ። ንዓና ሓድሽ ነይሩ ኣብቲ ሰዓቲ ብፍላይ ክልተ መድረካት እየን ተሪፍና ነረ ነቲ ውሉደር ክንውድእ ሃንደበት ከም ቆራፁ መጠን እቲ ቫይረስ ማዕሪ ክንዱ ቁልጥፍ ኣይመስለናኒ ነይሩ። ልክዕ እቲ ዜናታት ይመፀና ነይሩ ናይ ኤሮፓ ኣባና ክበፅሕ ግን ብዙሕ ግምት ኣይነበረን። ስለዚ እቲ ሓበሬታ ከ ከምዚ ናይ ሕጂ ንፁር ወኪል ኣይነበረን። ብጣዕሚ ኣፍራሒ ነሩ ብፍላይ ኣክ ብጣዕሚ ከቢድ ነይሩ። ስለዚ ናይ ሞርታ ክልተ ውልድራት ካንስል ምስ ኮና ካብ መደቀሲ ካብቲ ሆቴል ክትወፅሕ ፍቀደካኒ ናብ ዝኾነ ትንቀሳቀሰ ፍቀደካኒ ሃንደበት ክለይቲ እዮም ብለይቲ ተገይሩ እቲ ቴስት ካብ ረሩምካ ፀፀዊዖም ቴስት ገይርና ማለት እዩ። እቲ ሪዛልት ስፍዓ ድመፅ ተፀቢና ሓደ ክልተ መዓልቲ ኣነ ገሊኦውን ስፋብ 1ተ መዓልቲ ዝተፀበዩ ነይሩ ማለት እዩ። ኣብቲ መጀመርታ ከም ምኳኑ ግን ከቢድ ነይሩ። ካብ መጠንቀ ዳርጋ እስር ቤት ክትብሎ ይሓይሽ ካብ መደቀሲ ካ ይትወፅን ኢካ ኣይትንቀሳቀስኒ ኢካ ዝበቃ ዝባበካ ሓበሬታ ኩሉ ብቴሌፎን ካ ትረክከብ ምስ ደጋንታካ እንደገና ነቲ ልምድቲ ክትገብሮ ካ ኣሸጋሪ ድሌትና ንወፅ ንቀሳቀስ ብዙሕ ናፅነት ዝነበረና ካብ ሩምካ ከይትወፅእ ትበሃል ከለካ ግቢ ብሙሉእ ናብ ሩም ይመፅእ ሓቃሓሽ ከቢድ ነይሩ ከቢድ ነይሩ ኣብ ሰዓቲ ብፍላይ ንዓና ማለት እዩ። ኣነ ዕድል ገይረ ምስቶም ክልተ መዓልቲ ጥራሕ ተወሽያዉ ኤሮፓ መፅ እስካብ 1ተ መዓልቲ ተበሉ ነይሩ ኣፍራሒ ነይሩ ማለት እዩ ብፍላይ ኣብቲ ሰዓቲ። ድሕሪ እቲ ናይ ዱባይ ውድድር ምስራዙ ናበይ ኣምርሒካ? ናብ ኤሮፓ እየ ኣምርሐ ብኤሮፓ ናይ ካታሎኒያ ውሉድሪ ነይረ ደንዲስዕድ ነይሩ ማለት እዩ። ኣብ ስፔይን ኣይዶም ጎየም ናብ ስፔይን ኩሎቲ ቫይረስ ከምዘልከ ቁልጡፍ ዝኮነ ኣካይዳ ይነይርዎ ብምሉእ እቲ ናይ ኤሮፓ ካንስል እንዳኮነ ክመፅን ጀመረት ውድድር ኣይዶም ጎኹን ናብ ኤርትራ ኣምርሐ ብምሉእ እቲ ሎክዳውን ኣብ ኤርትራ ክንዳሕሊፈ እዮም ማለት እዩ። ንስኻ ናብ ኤርትራ ብዝተመለስካሉ እዋን እቲ ቫይረስ እውን ኣብ ኤርትራ ውን በፂሑ ነይሩ ክኸውን ክእል ወይ እውን ደድሕሪ ሓስዒቡ ኣብኡ ዝተረኣየሉ ግዜ እዩ ድኸውን እቲ ምውሻብ ኣብ ገዛ ምንፅናሕ እቲ ምንቅስቃስ ምድራት ድብል ሕግታት ኣብኡ እውን ድትግበር ዝነበረ ሕግታት እዩ ምስ ዝርግሐ እቲ ቫይረስ እሞ እስኻ ምስቲ ፕሮፌሽናል ተቐዳዳማይ ብሽክለታ ምኳንካ ትገዛ ምፅናሕ ምውሻብ ምንቅስቃስ ምድራት ከመይ እዩ ነይሩ ነቲ ናትካ ዓቕሚ ንምዕቃብ ትሬኒንግካ ንምቁፃር ከመይ ትገብር ነይርካ? ማለት እቲ ምውሻብ ልክዕ ከም ዝበልከ
ቁርብ ደንጌል ከሆነ ከዲ ካም ኤሮፓ ደንጌል ናይ ጀሚራ ወይ ደንጌል ሊበጽሕና ብኤርትራ እቲ ምውሽላብ ግን ከም ኣብ ኩሉ ዓለም ማለት እዩ ካብ ገዛኻ ዝኾነ ምንቅስቃሳት ወፅን ኢኻ ሓደ ኣባላት ናይ ታስድራ ኢ ዝወፅእ ነቲ ግዜያዊ ንጥፈታት ክገብር ማለት እዩ። ኣብ ብሽክለታ ከዓ ሓንቲ መዓልቲ ወኪልካ ማለት ሓንቲ መዓልቲ ብናትካ ብቕዓት ጎዲልካ ማለት እዩ። ሓደ ወርሒ ክትዕፅ ከሉካ ከዓ ዝያዳ ሓደ ወርሒ ብቕዓት ጎዲሉ ናብ ንክትመለስ ብጣዕሚ እዩ ኣሸጋሪ። ካብ ኩሉ ኣብ ናትካ ዝገድፎ ቀሊል ኣይኮነ ናብ ናትካ ደረጃ ብቕዓት ክትመለስ ቁርብ ክትዕፅ ከሉካ እቲ ኣብ ገዛኻንካ ዝግበር ንጥፈታት ኣሎ ብምሉ እቲ ቀረባት ኣዳሊኻ ትፀንሕ ዝበለፀ እዩ ነይሩ ግን ቁርብ ኣሸጋሪ እዩ ኣብ ኣስመራ ንክትረኽቦ ማለት እዩ። ከምቶም ኣብ ኤሮፓ ደሎ ወይ ደጋንጠኻ ደሎ ድላት ንክትፈጥር ማለት እዩ። ግን ብዝተቃለና በቲ ዘለና ንገብሮ ንክእል ውድድራት ንገብሮ ንክእል ትሬኒን ኣብ ገዛ ተዓፂና ትህብሎ እቲ ምንቅስቃስ ናይ ስፖርት ዝተካለና መጠን ኩሉ ይገብር ነይረ። ብፍላይ እቲ መጀመርታ ሰለስተ ሰሙን ወርሒ ከቢድ ነይሩ። ብድሕሪ ግን ናይ ባሓቂ ንቅድ ምሽከታ ፌደሬሽን ዞባ ማእከል ኩሉ እቲ ኣብ ኤርትራ ዘሎ ናይ ብሽክለታ ሓላፍነት ዘለዎ ስፖርት ኮሚሽን ፌደሬሽን ቅድም ሽከታ ብምርድዳእ ኩሉ ኩሉ ኣፍልጦ ስለ ዘለዎ ንሕና ብውሕዝ ዝኾነ ዓይነት ኣካይዳ ወይ ብዘይ ንጥቃዓሉ ተፈናቲትና ናቱ ዝኻለ ብሓፂሩ ስለካለ ሕግታት ኣውፅኡ እቲ ትሬን ንገብረሉ መንገዲ ሕፅር ዝበለ ሰዓታት ተፈቂድና ዘንቡ እውን እቲ ናትና ብቕዓታት ብዝተካለና ካብቲ ሕማም እንዳተጠንቀቕና ኣብ ውድድር ኣብ ትሬን ነራ ማለት እዩ። ብድሕሪኡ ናብ ኢታሊ ካ መፅኢካ ብዝሕጂ እዋኑ ናብ ኢታሊ ኢካ ደለካ ኣብ መጀመርያ ወርሒ ንሓሰ ኣብ ፈረንሳ ዝካየድ ውድድር ኣህጉራ ውድድር ድማ ክትሳተፍ ኢካ ከመይ ኣለ ሕጂ ከ ብቕዓትካ ምስቶም ደቂ ጋንታ ካ ድዩ ምስ መወዳድርትካ ሕጂ እንቲ ቫይረስ ኣብ ቦትኡ ስለ ዘሎ እቲ ልምምዳትኩም ከመይ ኣሎ? ፅቡቅ ኣለኺ ሕጂ ዝሓለፈ ክልተ ሰሙን ናምዚ ጋንታ ትሬኒንግ ካብ ናይ መጀመርታ ጀሚርና ኣብ ልቪኒዮ መጀመርታ ግዜ ተራኺብና ድሕሪ ሎክዳውን እቲ ኣብ በሪኽ ቦታታት ኣለና ንዝተረፈ ሲዝን ክንምልኦ ማለት እዩ። እቲ ናተይ ብቕዓት ድሓን እዩ ኣይ ከምቲ ተፅቡቅ ኣይኮነን ድሓን ኣብ ፅቡቅ ኩነታት ኣለኹ ክብል ይኽእል ብፅቡቅ ኣለኹ። ነቲ ዘሎ ውድድራት ኦኩል ድኾነ ኣለኒ ኣብቲ ውድድራት ኢና ዝያዳ ዝርአ ማለት እዩ እቲ ናተይ። ግን እዚ ዝሓለፈ ብፍላይ ክልተ ሰሙን ፅዑቅ ዝኾነ ትሬኒን ወይ ፅቡቅ ዝኾነ ካምፕ ተጠርኒፍና ምስጋንጣ ብምሉእ ፅቡቅ ልምምድ ገርና ኢና። ዝሓለፈ ክልተ ወርሒ እውን ቀሊል ልምምድ ኣይገበርኩም ትሬኒን። ስለዚ ካብ ንሓሰ ኩሉ እቲ ውድድራት ብፃዕቂ ውድድራት ኣለና ተደራራቢ ውድድራት ኣለና ብምሉእ ናጠይ ኣብ ፍራንስ ዝካየድ ኩሉ እቲ ውድድራት ናይ ንሓሰ ማለት እዩ ዝተፈላለዩ ቦታት ክሳተፈ ካብ ፅቡቅ ምጅማር ይግበረልና ብድሓን እዩ ዘለኹ ብዙሕ ደሰክፍ የብለየን ማለት እዩ። ንሕና እውን ፅቡቅ ዕድል ልምንኢልካ ካብ ንሓሰ ዝጅምር ውድድራትካ። ኣብ መወዳእታ ክበሃል ኣለዎ ወይ ነዚ መልእክቲ ዝክሓልፍ ደሊ ትብሎ እንተሎ ዕድል ክበካ ሞ ቃለ መጠቀና ክንዛዝ ዋላ ሓንቲ እቲ ዝበሃል ከዓ ኩሉ ተንኪፈ ይመስለኒ ጥራሕ ንኩሉ ብፍላይ ቲ ናይ ሎክዳውን ከቢድ እዩ ነይሩ ንዓና ገዛ ኮንካ ዝበሎ ንጥፈታት ኩሉ ክትገብር። ስለዚ ነቶም ኩሎም ሰዓቲ ሞራል ተስፋ ዝቡና ነበሩ ብዓብካ ቲ ካልድ ምሽታ ፌደሬሽን ነቲ ፀገምና ተረዲኡ ነቲ ናይ ደገ ኢንተርናሽናል ኣተሓሳስባ ገይሩ ስፖርትና ድዩ ዋላ እቲ ትሬን ንወፃሉ መንገዲ ስለዝፈጠረ ንኩሎም ከመስግኖም ይደሊ። ምክንያቱ ኣብዚ ሕጂ ሰዓት ኩላትና ማለት እዩቶም ተካደምቲ ካብ ኤርትራ ወፂና ብገጋንታና ተመሊስና ኣለና ክልተ ተሪፎም ነይሮም ሰሙን ዝሓለፈ ትማል ቀዳም ሰንበት መፅኦም ኣለው ካብ ኤርትራ ኩላትና ብመምስጋንታና ወይ ኣብቲ ናይ ንቡር ንጥፈታትና ተመሊስና ኣለና በቲ ሕጋዊ ማለት እዩ ዲስታንስ ዝብል ኩሉ እቲ ዝበሃልቲ ከነማሎ ዝግባኣና ሕግታት እናገበርና ናብ ኩላትና ናብ ኤሮፓ መፂና ኣለና ዝመፅእ ከምዝወክ ኩላትና እውን ወርሒ ንሓሰ ኣብ ዝተፈላለዩ ቦታ ውድድራት ኣለና። ስለዚ ንኩላትና ብሮክ ምጅማር ይብል ብውሕስ ዝኾነ ፅቡቅ ዕድል ንኩላትና ንዓኹም ከዓ ይቀኒለይ ድምፂ ኣሜሪካ